نفسه صار كوينا يرخبيه كم بيني ورنا نوات ما حرام يدي خمس لك الله ما حرام يدي فلط لنا سلام فتوات تخلتي لو ما عندنا حدا مجرم نجار يحزلكم مزين أخو حدا حونا قاشة صوعنا يعني نسدما أو زي سومني تمرعو أو زخت سومني تمرعو السدما تسويتو تنست خوينا تنست يتمرعو لنا لستي تاي كم زقات أما كأنه تو سمعنا نمسا شو زحاجة مشونك سمي سامسون يوراه بال أو تقولي لزعوا خلو كابي تنبين رقم باز بال كابي شي سامسون زقات أما كان قرتاي أو زقات من أنا بمحورة ميداز فلتقول عن إيران كحمش عمل شدش عمل صون أو تزراريونا ببيتسب تفاليت خليلة بترع عسر تخلتينا مرعى غيرنا مالتي جقات أمجن زي حسوكو نجر أقاتي مني زقات من نجر جن كم زو نجر خا أو بعلت جزاي تكون إني على مناورتي لا حسوكواس جنا كم جمرو نفسه صار كوينا يرخبيه نا زي كوينا مسرق قاجن نوعلي تدناجيسا زحسو زحزون زجبطون جانيوني جنا موسان كوسنو زلوزي كالكو نجارات سلازم هنا زي وصل كل ساعة كوينو سكي نحرسه كأروه بزولية هذه محرم زي ذيك أريز الله مالتي شيء مات مزافرني خاوي دما ذا حدا رجل كلام يخا كان محزي يركبكم كما يمثل نيرو ويس ركبني يركم ده نركب بين ورنا نوات ما حرام يدي خمس لك الله ما حرام يدي فلط لنا ياو فلط أنا طعمي بقروت ينيرو سلزي أنا كل نجار بزر أخوه بزر رجاج أخوه من قدي بناعي علي بزوله من قد كايدا خيدا المرعى زحت تقاصعت فقادني مسكونات هي مسبيت سوف فلت يانو برك الميو فلطين ورنا مات تنست مخانا خامي غير كها فلتك هو مالت مچم سومنات مرعى خم تفلطو حماوتي سالستي خالي له نا وساعات زي فليز ولا ملكات مسرق كلها نحكمنا كوستا تجديده حكمنا مسوسر كاغن مست دكتور بتزاررو كله ملكات نبي مرعى ناي تنسي مسرق كلها بوميت مالشلاش خالي مسرق كلها وتايدا ينيله ناي شعوي مثلا انا عي مسل نره ناي وعلي ناي شعوه ناي سمني علف مثلا ግን حكمنا غيرنا بزرارة قصنا ግን كابي ناي سلسة سمن تنسنيوا عزنا حدا المعلتس تنسنيوا يلني أنا تمرع خلو طرق إسراء صرت خلتي لك الله كابي إسران سلستن طرق إسران سلستن يخان حكمنا وسيلة نازل لك هذا له ناي عصرت خلتني عصرت حدا معلتي أو بحكمنا استنقرن ግን أو ناي سلسة أنا ناي إسران حدا المعلتي تنس خمسة اللي وكابي نا زتنسزي قدميون من معايد ركوين ورنا من معايد زفتنا يا نجارين ورنا نا زنجر زي كميل يخون ويقدمي زنورة كالي بوي فريند نبرامو مسؤول زفتنا تنجر خون يخل بزبلية زنجر زي كقطم مغفل تخيلة مالتي شمات ساد نستم خاناسي من يكون تفل نسخت فلدت فلتن ناي توصيت سيت انسام زنيواس فريد عليه فلتتن اي فلتتن انا انت دكتور من عن فلت مالتي انا خمس غور كل مهنات التملكتات مرأيي انا مجمريا عرفت حرت سب دبره رخ قلت له نايت مرعى بدي يخون نايت مستند صوتي خلي ما تري يخون حموا تصلي وايد نيره ግን تملكتات مسرا خوغن وا اسكي كومجين تخوني كيتزاروا شنت مرمرا مسلا مرمراخت مسكلت كومجين تقاطيمو كومجين تخوين كيتزاروا اخا بعلي سربرايز غورايه بزولي مست دكتور تردادي نيره ግን كم تزولكو دكتور نغيرني ግን لسنو علو ناي قدميو ركب كم زنرنا عركي كم زنرت يزفلط امبر حلف زنر ነገር ወይ ካኔ عركي نيراس تنسقات إيموا ويكا حجوز كوينا كمرعوي مسرعيني مرعتنا وصلكوا قاعد أسألك خدني يو نجرني جنعي قاعد أسألك هاي كلس درجة صنعتها كوي خينني مناتو
أنا ناكل تسمون تنسنيوا ويك أنا يسمون تنسنيوا تنسني على تجزها تزلني وقص هون يرم هناتو دحر مرة عتفت أنا نقدر شو دخول ماتي زنقدر زي كنا يسلست أنا 10 حاجة معلتي تنسنيوا ولا أنت لكن قد ما يزني قد ما عتفت أنا نقدري وكمل يخون أنا كوا الحصر تخلتي تمرعي أزول كون وعلو دنقيسي برا نص المر الصايد فلتن تناو على كايداب تناو على نيدك انستيو زقات من كنتات فلط اللي مين سنت اللي وين فلط خونسا انت زيو كاين ግን انستي اخي تايلا وحكمنا يتنገረት او مات لكمش ገዛህ ዝገዛ ፍልኩም ብሓንሳብ ልኩም ነይኩም ሲ ወይስ ቤተሰብኩም ነው ምስ ቤተሰብ ኮይና ናይ ባዕልና ገዛለና ኣነ ናይ ባዕልና ሰርቪስና ነበር ንሳ ተርእካ ኣክት ነይዶ ወይ ድማ ሲ ምሳኻስ ቀረበታ ጽቡቕ ድዩ ወይ ንዓኻ ብምንታይ መንገዲ ንዓኻ ቀሪባትካ ወይ ድማ ጥንስና ሃልወት ወይ ድማ ዓርክና ሃልዋስ ብምንታይ መንገዲ ተመርዓት ንልካ ትሓስብ ምንም ከምዚ ነበራ ምንም ከምዚ የብላ ያ ንዓይ ዝነገረትኒ ንመርዓውን ያው ናብ ቤተሰብ ዝኣክል ቀረብ እንተለኮ ምንም የብላን ሕክምና ብዛዕባ ኤችአይቪ ኤድስ ጥንሲልና እውን የተመርመራ ኤችአይቪ ኤድስ ምርመራ ክንገብር ተለና እውን ኤችአይቪ ኤድስ ምርመራ ኢና ገርና እምበር ካሊእ ጥንሲ ክህልዋ ይኽእል እዩ ወይ ከዓ ከምዚ ክህልዋ ይኽእል እዩ ኢለ ዝገበርኩ ምርመራ የለን ሽማት ኣመንጎኹም ከመይ ዓይነት ኩነታት ማለት እቲ ነገር እዚ ብቤተሰብ ይፈታሕ ኢልካ ዲኻ ትሓስብ ሲ ወይሲ እስኻ ናሳ ተራዲኹም ክትፈትሕዎ ክኾን ዝኽእል እንተኮይኑ ኣነ ንሳን ተራዲእና ንፈትሖ ንኽእል እንተኮይኑ ቅድሚያ ንዓይ ዝዕድል ዝይከባ ማለት እዩ ካብኡ ከዓ ናብዚ መቕረብ እየ ማለት እዩ ያው ማሕበራዊ ሚድያ ዝበኒ ምክርታትን ዝበኒ ሓበሬታታትን ብዙሕ ዝሕለፈ ሰብ ኣሎ ብዙሕ ዝረአየ ብዙሕ ዘጋጠሞ ሰብ ኣሎ እና ኣብዚ ነገር እዚ ኣፍልጦ ዘለዎ ሰብ ወይ ዘጋጠመ ከምዚ ክኾን ይኽእል እና ከምዚ ግበር ኢሉ ሓበሬታ ክበኒ እና ካብቲ ውሳኔ ዝውስኖ ኣነ ዝሕሸ ውሳኔ እንተኮይኑ ኣነ ንሳን ተራዲናሉ ክንውስነሉ ንኽእል መንገዲ ንምፍጣር እየ ናብዚ መፅአ ማለት እዩ እስቲ እስኻ ናሳ ተወሲንኩምሉ እዚ ነገር እዚ እቲ ነገር እዚ ክትፈትሕዎ ተመኪርኩም ሁለተኛ ሲ ማለት ክትጠርጥራ ትኽእል ኢኻ ምስ ካሊእ ሰብ ማለት ብድሕሪ ኣብ ልዕሊኻ ከምዚ ዓይነት ነገር ስለዝፈፀመት ይቅር ይቅር ተባሂልኩም ዋላ እቲ ሓቂ ነገራትካ እናስ ከመይ ዓይነት ሓሳብ ትሓስቡ እስኻስ ትጠርጥራ ትኽእል ኢኻ ዳሕራይ ማለት መርዓ ሓደ ግዜ እዩ ኣይሂወትካ መርዓ ሓደ ግዜ ስለዚ ዋላ እዚኣ ተመርዒያ ተፈቲሓ ከምዚ ዝብል ሽም ስውን ተመርዒዩ ተፋቲሑ ከምዚ ዝብል ሽም እንዚ ምፃእ እየ ኣነ እንታይ ክገብር ኣለኒ ሂወት ነስተኻኺልና ንኸደሉ መንገዲ ክፈጥር ዘመቻቹ ዘለኹ እምበር ምፍታሕማ ንፈትሕዋ ወይ ከምኡ ዓይነት ጠርጠራት እሳ ካብ ጌጋ ተማሂራ ኣነ ጌጋይ ከምዚ ከምዚ እዩ ኢላ ጌጋ ተማሂራ ክስተኻኸል ዝኽእል ነገር እንተልዩ ኮይኑ ኣስተኻኺላ ሂወተይ ክመርሕ እየ ትብል ተኮይና ትዕድል እሱ ንዓ እየ ሂበያ ዝኒኹ ስለዚ ሂወታ እንድሕር ተስተኻኽለሉ ዝኽእል መንገዲ ድልዩ ኮይኑ ኣነ ምስኣ ዘይቅፅለሉ መንገዲ የለን ምክንያቱ እዚ ኩለይ ወፃእታት እዚ ኩለይ ፈሰስን ጌርካ ተመሊስካ ንኽትፋታሕ ኣነ ከምኡ ዓይነት ውሳኔ ክንክውስን ንድዒ ብጣዕሚ ከቢድኒ ስለ ዝኾነ እየ ከገብር ከም ዘለኒ ቅድሚያ ንዓ እየ ኸባ ሽማት ኣብቲ ሓሳብ እሱ ተራዲእኹም ንበል እሞ ንሳ ናስኻ እቲ ቆልዓ ንኽውለድ ዲኻ እስኻ ድሌትካ ማለት ክትዕበይ ትኽእል ኢኻ ምክንያቱ እስኻ ናሳ ብሓንሳብ ሂወት ጀሚርኩም እኒኹም ዝተወለደ ቆልዓ ኸ ኣይናትካን ምስቲ ዘጥነሳ ወድኻ ኸይዳ ሂወት ክትቅፅለ ይትኽእል ምክንያቱ ምሳኻ ተመርዓና እናቱ ቆልዓስ ናይ ምዕባይ ዕድሌት ኣለካ ድዩ ተተራዲእኹም ምስ ምሳ እወ ኣነ ኣውርድዮ ኢለ ኣፈይ ውፅእ ንኸይዛረብ ዝኸበደኒ ነገር ንሳ እንታይ ድሌታ መጀመርያ ኣውርድዮ ሎ ንክዛረብ እናታ ድሌት ክፈልጥ ክኽእለለን ኣነ ከውርዶ እየ ሕክምና ቢለ ከምዚ ገይረ ኣስተኻኺለ ሂወተይ ንቐፃሊ ከምዚ ክቕፅል እየ ትበለሉ መንገዲ ተልዩ ያው ኣነ እውን ድሌተይ ከምኡ እዩ ዝሓስቦ ከምኡ እዩ ግን ንሳኸ እንታይ ድሌታ ቺልካ ተመርዕያ ተባሂሉ ሽም ሒዛ ክትተርፍ እንተኮይኑ ያው ምስኡ እውን ከም ትብሎ ዘለኻ ንሳ እውን ክትቅፅል ኣይትኽእልን ኣምሳይ እውን ክትቅፅል ኣይትኽእልን ናብ መንጎ እዛ ሰብ እዚኣ ተንጠልጢላ ትተርፍ ኣላ ንሳ ጥራሕ ኣይኮነት ኣነ እውን ተንጠልጢለ ይተርፍ ኣለኹ ወዲ ተባዕታይ እየ ካብ ጓል ኣንስተይቲ ናይ ምርካብ ዕድል ክህሉ ይኽእል እዩ ግን ክንደይናይ እሞ ክንድቲ መጀመርያ ፈቲኸየን መጀመርያ ሓሲብካየን ዝገበርካዮ ነገር ኣይኸውን እና ትዕድል ከተማቻቸውን ከተባላሸውን ትኽእል ንሳ እያ ንተመልከቲ ማለት እዩ ትሕልፎ መልእኽትና ካብ ተመልከቲ ከዓ ትልሉ ነገር እንታይ እዩ ካብ ተመልከቲ ዝረኽቦ ኣነ ሓደ እንታይ እኒአ መሲልካ ሓበሬታ ማለት እንታይ ክገብር ክኽእል ከም ዘለኒ እንታይ ክኸውን እስኪ ከምቲ ኣነ ኢለዮ ዝኒኹ ተወርዶ ዝብል ውሳኔ ተወርዶ ማለት ከቢድ እዩ ህፃን ምቕታል ማለት እዩ ከቢድ እዩ ኣነ እናፈተኸዋ ካዕቢሮ
ወይስ ወድመን ካትዕቢ ካሊ ብዙሕ ሕብረተሰብ ዝመላለስ ሕቶታት ስለዝኒ እስቲ ካብ ተመልክትካ ወይ ካኔ ካብ ሕብረተሰብ ከንተ ዓይነት መንገዲ መፀኒ ወይ ካታ ዓይነት ሕብረታ መፀኒ ኢለየና ዝ ሚድያ እዚ ቀሪበ ዘለኹ ማለት እዩ እሺ አንተ ተመልክትካ ታ ዓይነት ሓሳብ ስኻ ተመሓላልፈሉ ወይ ድማ ከም ምኽሪ ኣነ ከም ምኽሪ ያው ገና ልኻለ ትጋገዝ ዝበሃለሎ ክትጋገየሉ ዘይትኽእል መንገዲ ክትፈጥር ኣለካ ምክንያቱ ሶሻል ሚድያ ይፈልጦ እየ ሽሕ ፍለጦ ናይ 10 ዓመት 20 ዓመት ክኾን ይኽእል እዩ ትፈልጦ ኣይኩንዶ ብሶሻል ሚድያ ፈልጦ ኢልካ ብቐረባኻ እውን ምሳኻ ዘሎ ሰብ እንታይ ይሓስብ እንታይ ይገብር ክትፈልጦ ትኽእል መንገዲ ሰዓት ይኒ ሕዚ እና ሶሻል ሚድያ ንፋለጢና ብከምዚ ንፋለጢና ኢልካ እትወስኖ ውሳኔ ከቢድና ሕስብ ኣቢልና ወሲና ህይወትና ንመርሕሉ ግዜ ተዝኸውን ንመናእሰይ ደቂ ኣንስትዮ ይኹን ንደቂ ተባዕትዮ ያው ምኽሪ ከመሓላልፍ ዝደሊ ማለት እዩ ሽፍቶ ተኸታታይ ዛሓውና እዚ ኣብ ከምዚ ዓይነት ችግር እኒአ እናሱ እውን ዝተጋገየ ወይ ድማ ዝተሳሓተ ውሳነ ከይውስን ንስኹም እዚ ቪድዮ እዚ ትከታተልዎ ዘለኹም ሓሳብኩም ግለጹ ለይ ኣነ ቾክልካ ትገብሮ ነገራት ሕማቕ እሞ ንስኹም ድማ ኣብ ኮሜንት ሓሳብኩም ወይ ድማ ኣንተ ከገብር ከም ዘለና ሓሳብ ግለጹ ለይ ኢልና እኒአ ንስኹም ድማ ኣይትሕፍሩንን እዚ ሓውና መፍትሒ ንኽረክብ ድማ ከም ትሕግዙ ኣይጠራጠርን ናይ ሎሚ ትሕዝቶና እዚ ምስሊ ነይሩ ስለ ተኸታተልኩምኒ ብጣዕሚ እየ